ኩሉ ግዜ ዝብላ ማለት እዩ። እዚ ትዕብዮ ዘለኻ ቆልዓ ናይ ጽባሕ ንግሆ ዝለዓለ መራሒ ናይ ሃገር ክኸውን ይኽእል እዩ። ናይ ጽባሕ ንግሆ ዝበለጸ ምህዞታት ዝገብር ሰብ ክኸውን ይኽእል እዩ። ሰላም፣ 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 ሰላም ክቡራት ኣሕዋት፣ ከመይ ቀኒኹም? ደሓን ዲኹም? ኩሉ ሰላም ክኸውን ተስፋ ይገብር። ብኣይ ወገን ኩሉ ሰላም እዩ። ድሕሪ ንውሕ ዝበለ ግዜ ዝመጸኩም ዘለኹ፣ ከምቲ ትፈልጥዎ ከዓ ኩሉ ግዜ ኣብ ቆልዑ ዘለኒ ተገዳስነት ኣብቲ ናተይ ቪድዮታት እውን ክትሪእዎ ትኽእሉ ኢኹም። ስለዚ ሎም መዓልቲ እውን ብዛዕባ ቆልዐ ክዛረብ መፅየ ዘለኹ። ቅድሚ ናብ ኣርእስተይ ምኻደይ ግና ኣጋይሽ ተኾንኩም ሳብስክራይብ ክትገብሩ፣ ላይክ፣ ሼር፣ ኮመንት ምግባር ከዓ ነዚ ቻነለይ ንምዕባይ ንዓይ ንምትብባዕ ብዙሕ ከም ዝሕግዘኒ ከዓ ክዘኻኽረኩም ደስ ይብለኒ። ኖቲፊኬሽን ደወል ምጥዋቕ ኣይትረስዑ። ከምዚ እናበልኩ ኩልኻትኩም ኣብ ቻነል ዘለኹም ነዚ ሓበሬታ እዚ ትሰምዑ ዘለኹም ኣዚኹም፣ ኣዚኹም፣ ኣዚኹም ጠቐምቲ ምዃንኩም እናኣዘኻኸርኩ ናብ ኣርእስተይ ክሓልፍ እየ ማለት እዩ። ኣብዚ ዝሓለፈ ኣዋርሕ ሳይኮሎጂ ኮርስ ክወስድ ቀንየ። ካብቲኣ ዝወሰድኳ ኮርስ ካብ ብዙሕ ተማሂረ። ሓንቲ ካብኣተን ግና ምስ ደቅና ኣተሓሒዘ እየ ክዛረበላ ደልየ ማለት እዩ። ንኣብነት ኣብዚ ምዕቡል ዓለም ምዕራባውያን ዝበሃሉ ሃገራት ማለት እዮም፣ ናይ ሳይኮሎጂካል ጸገም ወይ ከዓ ናይ ስነ ኣእምሮ ጸገም ዘጋጥሞም፣ ዝበልዕዎ፣ ዝሰትይዎ፣ ዝኽደንዎ፣ ዝቕመጥዎ ገዛ ስለ ዘይብሎም ኣይኮኑን። ስለዚ እንተ ደኣ እዚ ኮይኑ እምበኣር፣ ደቅና ከዓ ዝበልዕዎ፣ ዝሰትይዎ፣ ዝኽደንዎ ወይ ከዓ ዝነብሩሉ ቦታ ብምስኣን ኣይኮኑን ስነ ኣእምሮኣዊ ጸገም ክመጾም ዝኽእል። እንታይ ክብል ስለ ዝደለኸ፣ ሰብ እቲ ዝሰምዖ ነገራት ምናዳ ቆልዓ ንእሽተይ እንከሎ ኣብተን ቀዳሞት 5 ዓመታት ዝሰምዖ ዘበለ ቃላት መሰረት ናይ ህይወቱ ኮይኑ ንመጻኢ ህይወቱ ኣዝዩ ከም ዝቕልሶን ከም ዘማእዝኖን እየ ፈሊጠ ማለት እዩ። ስለዚ ሓንቲ ካብተን ኣዝያ ኣገዳሲት ነገር ዝተማሃርክዋ፣ ቆልዓ እንታይ ክሰምዕ ይውዕል? ንሕና ከም ወለዲ ምናዳ እቶም ዝዓበየ ጽልዋ ኣብ ውላድና ዘለና ስለ ዝኾንና፣ ንውላድና እንታይ ኢና ነስምዖ? ኣብ ሓንቲ ካልእ መጽሓፍ ዘንበብኳ ኸኣ ናይ ሳይኮሎጂ ዘይኮነት ናይ ፐርሰናል ዲቨሎፕመንት መጽሓፍ ዘንበብኳ ኸኣ እንታይ እያ ትብል? ሓንቲ ኣሉታዊት ቃል ንውላድካ ወይ ንሰብ ተዳ ነጊርካዮ፣ ነታ ኣሉታዊት ቃል ንኽትድምስስ ወይ ከዓ ንኣ ካብ ኣእምሮኡ፣ ካብ ሓሳባቱ፣ ካብ ዝኽሩ ንኽትኣሊ ወይ ከዓ ንኽትሐዊ፣ ብውሑድ 7 ክሳብ 12 ኣወንታዊ ዝኾነ ብዛዕባኡ ክትነግሮ ከም ዘለካ ተረዲአ ማለት እዩ፣ ወይ ከዓ ኣንቢበ ማለት እዩ። ስለዚ ኢልካ ተዛሪብካ እንታይ ኣምጻኻዩ? ንደቅና እንዛረቦ ዘረባ ኣብ መጻኢ ህይወቶም ኣዝዩ፣ ኣዝዩ ቀላል ስለ ዝኾነ፣ ከም ዝበልኩኹም ከኣኒ፣ ሰብ ዝበልዖን ዝሰትዮን ስኢኑ ኣይኮነን ዝጭነቕ። ስለዚ ኣብ ምዕራባውያን ዓለም ዘሎ ህዝቢ ብዙሕ ናይ ስነ ኣእምሮ ጸገም ዘለዎ፣ ምስቲ ኣብ ኣፍሪቃ ወይ ከኣ ኣብቲ ሳልሳይ ዓለም ዘሎ ህዝቢ ክነጻጸር ከሎ፣ እቲ ኣብ ምዕራብ ዘሎ ዝያዳ ናይ ስነ ኣእምሮ ጸቕጥን ጸገምን ዘለዎ ማለት እዩ። ከምቲ ንፈልጦ ሓቂ ኸኣ እንታይ እዩ? ዝበለጸ ዝሓሸ መነባብሮ ህይወት ዘለዎም እቶም ኣብ ምዕራብ ዘለዉ ዓለም እዮም። ስለዚ ንደቅና እንታይ ንምግቦም ንውዕል ኣለና ማለት እዩ። ምስ ደቅና ክንዛረብ ከለና ንደቅና እንታይ ዓይነት፣ ብዛዕባ ገዛእ ርእሶም እንታይ ዓይነት ስእሊ፣ እንታይ ዓይነት ሓሳብ፣ እንታይ ዓይነት ስነ ኣእምራዊ ቅርጺ ብዛዕባ ገዛእ ርእሶም ክህልዎም ንገብር ኣሎና። ኣዘራርባና ብጣዕሚ፣ ብጣዕሚ ክንጥንቀቕ ይግብኣና እዩ። ንውላድካ ኩሉ ግዜ እቲ ክኾኖ እትደልዮ፣ ናብኡ ገጽካ ንኽትወስዶ፣ ነቲ ንስኻ ክኾኖ እትደልዮ ኢኻ ክትነግሮ ዘለካ፣ ወይ ከዓ ነቲ ንሱ ክኾኖ እትደልዮ ኢኻ ክትነግሮ ዘለካ እምበር፣ ነቲ ህሉው ኩነታት ርኢኻ ብዛዕባ እቲ ህሉው ኩነታት ንውላድካ ሕማቕ ምዃኑ፣ ዘይጠቅም ምዃኑ፣ ዘይረብሕ ምዃኑ፣ ምናዳ ምናዳ ምስ ካልኦት ሰባት እናነጻጸርካ ነቲ ብዛዕባ ገዛእ ርእሱ ዘለዎ ኣመለኻኽታ ክትጎድኦን ክትሃስዮን ኣይግባእን እዩ ማለት እዩ። ምኽንያቱ እንተ ደኣ ነቲ ብዛዕባ ገዛእ ርእሱ ዘሎ ኣመለኻኽታ ክትሃስዮ ጀሚርካ፣ ምናዳ ኣብቲ ንእሽተይ ከሎ ዕድሚኡ ንመጻኢ ህይወቱ ኩሉ እንታይ ትገብር ኣለኻ? ትሃስዮ ኣለኻ ማለት እዩ። ክርድኣና ዝግብኦ ቆልዑ ክነዕቢ ከለና ወለዲ ማለት እዩ፣ ብዛዕባ ወለዲ፣ ብዛዕባ ቆልዑ ምዕባይ ስለ ዝኾነ እቲ ቀንዲ ሓሳባትና፣ ቆልዑ ክነዕቢ ከለና እንታይ ዓይነት ሰብ ኣብ ኢድካ ኣሎ፣ እንታይ ዓይነት ሰብ ኢኻ ተዕቢ ዘለኻ ኣይትፈልጥን ኢኻ። ኩሉ ግዜ ዝብላ ማለት እዩ። እዚ ትዕብዮ ዘለኻ ቆልዓ ናይ ጽባሕ ንግሆ ዝለዓለ መራሒ ናይ ሃገር ክኸውን ይኽእል እዩ። ናይ ጽባሕ ንግሆ ዝበለጸ ምህዞታት ዝገብር ሰብ ክኸውን ይኽእል እዩ። ስለዚ ነዚ ክቡር ኣቕሓ እዚ ኣብ ኢድካ ዘሎ ክትነግሮ ዝግባኣካ፣ ክትመልኦ ዝግባኣካ፣ ክትህቦ ዝግባኣካ ሓሳባት ዝያዳ እወታዊ፣ ኣወንታዊ፣ ብዛዕባ ገዛእ ርእሱ ጽቡቕ ዝኾነ ኣመላኽታ ክህልዎ፣ ርእሰ ተኣማምነቱ ዝውስኽን ዘዕብን ዘበርኽን ኢና ክንነግሮም ዘለና ደኣ እምበር፣ ነቲ ናትና ፍራስትሬሽን፣ ነቲ ናትና ድኻም፣ ነቲ ናትና ዘይምዕዋት፣ ነቲ ናትና ድኽመታት ብቃላት ጌርና ኣብ ደቅና ከነፍስሶ ቅኑዕ ኣይኮነን። እዚ ዝብል ዘሎ ከዓኒ ከም ወላዲ ኣነ ዝተመከርክዎ ስለ ዝኾነ እዩ። ንውላድካ በቲ ዝረኣኻሉ ህሉው ኩነታቱ ተደሪሕካ ኣሉታዊ ዝኾነ ቃላት ከተውጽእ ከም ትኽእል ፕራክቲካሊ ስለ ዝፈልጦ እየ ማለት ዝዛረብ ዘለኹ። እዚ ናይ ሳይኮሎጂ መጽሓፍ ወይ ከዓ ትምህርቲ ምስ ተማሃርኩ ከዓ ስነ ኣእምራዊ ጸገም ዘጓንፎም ሰባት ብዝሰምዕዎ፣ ብዝኣክብዎ ሓሳባት ደኣ እምበር በቲ ዘሎ ደረጃ መነባብሮ ከም ዘይኮነ ምስ ተረዳእኻ፣ ኣሃ፣ እሞ ንደቅና ደረጃ መነባብሮኦም ጥራይ ዘይኮና ክነመሓይሽ ዝግባኣና፣ ኣብ ገዛእ ርእሶም ኣመላኻኽታ ናቶም ጥዑይ ዝኾነ ኣመላኻኽታ ኣብ ገዛእ ርእሶም ንኽህልዎም፣ ንመጻኢኦም ከኣኒ ኣወንታዊ ዝኾነ ጽልዋ ክንገብር ንኽእል ንሕና ወለዲ ምዃንና ተረዲእና ክንጥንቀቕ ከም ዝግብኣና ክዛረበኩም ኢለ ስለ ዝደለኸ፣ እቲ ዝፈለጥክዎ ንእሽተይ ነገር ምሳኻትኩም ከኣ ኣይትፈልጥዎን እዮም ማለት ኣይኮነን፣ ግን ከዘኻኽረኩም፣ ምናዳ ምናዳ ወለዲ ብስራሕ ደኺሞም ምስ መጹ ወይ ንሓድሕዶም ምስ ዘይሰማምዑ፣ ምስ ካልእ ሰብ ዝኾነ ምግርጫው ምስ ዘጋጠሞም፣ ሽዑ ኣብ ገዛ ምስ መጹ ወይ ከኣ ምስ ውላዶም ክራኸቡ ከለዉ፣ ውላዶም ከኣ ናቱ ዝኾነ ድርኺት፣ ናቱ ዝኾነ ዲማንድ ብዙሕ ኣብ ስድርኡ ከርኢ ስለ ዝኽእል፣ እቲ ዲማንድ ከኣ ክበዝሓካ ይኽእል። በቲ ደገ ዝነበረ ጸቕጢ ተላዒልካ ንውላድካ ብዙሕ ኣሉታዊ ቃላት ክትዛረብ ስለ ትኽእል፣ በዚ ነገር እዚ ክንጥንቀቕን ክንልብምን ክንጎርሕን፣ ዝያዳ ከኣኒ ብምስትውዓል ንደቅና ጽቡቕ ዝኾነ ሓሳባት፣ ጽቡቕ ዝኾነ ኣመለኻኽታ፣ ጽቡቕ ዝኾነ ርእሰ ተኣማንነት፣ ጽቡቕ ዝኾነ ብዛዕባ ገዛእ ርእሶም ምልኪ ክህልዎም እናገበርና ክንዕብዮም ክብል ስለ ዝደለኹ እየ መፅየ ዘለኹ። ስለዚ ክሳብ ሕጂ ምሳይ ስለ ዝፀናሕኩም ብዙሕ የመስግነኩም። ሼር እናገበርኩም ሳብስክራይብ እትገብሩ ሰባት ሳብስክራይብ ጌርኩም፣ ሼር እናገበርኩም፣ ኮመንት እናፀሓፍኩም ተባብዑኒ። ኩልኻትኩም ዩቲዩበራትን ተኸታተልቲ ናይ ጠቓሚ ሜድያን ከዓ ኣዝየ ኣዝየ ከመስግነኩም ይደሊ። እዚ እናበልኩ ብኻልእ ሓሳባት ክሳዕ ንራኸብ ንኹላትና ሰሰናዩ። ባይ ባይ።